ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምንቅስቓስ ስራሕቲ ልምዓት ንምዕዛብ ናብ ክልል ሲዳማ ኣትዮም። ብመንግስቲ ክልል ሃረሪን ተሳትፎ ውልቀ ሰባትን ንዓና ዝተገበረልና ንኻልኦት እውን ተበጻሒ ክግበር ባህግና እዩ ክብሉ ተጠቀምቲ ገሊጾም። ካብ ወጻኢ፣ ፕሬዚደንት ትራምፕ ምስ ሩስያ መዘንኦም ንምዝታይ ናብ ኣላስካ ኣምሪሖም። ዕዙዝ ሰላምታን ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ ክቡራት ተኸታተልቲ፣ ንሎሚ ዕለተ ዓርቢ 9 ነሓሰ 2017 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ምንቅስቓስ ስራሕቲ ልምዓት ንምዕዛብ ናብ ክልል ሲዳማ ኣትዮም። ብላዕለዎት ሓለፍቲ ስራሕን ዓበይቲ ዓድን ነበርትን እታ ክልል ድሙቕ ኣቀባብላ ተገይሩሎም። ቀዳማይ ሚኒስትር ኣብይ ኣሕመድ ኣብ ኢንዱስትሪ ፓርክ ሃዋሳ ካብ ብርሃን ጸሓይ ሓይሊ መፈልፈሊ እናፍረዩ ዝርከቡ ፋብሪካታት ተዘዋዊሮም ተዓዚቦም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ኣብ ቬትናም ኣብ ፋብሪካ መፈልፈሊ ሓይሊ ብርሃን ጸሓይ ቶዮ ኣብ ዝነበረልና ዑደትን ምስ ፕሬዚደንት ኩባንያ ብዝነበረና ዘተን ፍልፍል ሓይሊ ብርሃን ጸሓይ ኣብ ሃገርና ንምፍራይ ተስማዕሚዕና ኢሎም። ሎሚ ኣብ ኢንዱስትሪ ፓርክ ሃዋሳ ኣብ ዝነበረና ዑደት ኣብቲ ፓርክ ኣብ ብርሃን ጸሓይ መፈልፈሊ ሓይሊ ዘፍርዩ ዘለዉ ፋብሪካታት ምዕዛብና ሓጎስ ተሰሚዑና ክብሉ እውን ሓቢሮም። እቲ ፋብሪካ መፍረይ ፍልፍል ሓይሊ ብዝለዓለ ጽሬት ልዑል ፍርያት ናብ ምፍራይ ዓቕሚ ዝተላበሰን ብዘበናዊ ስርዓት ማሽን ዝሰርሕ እንትኸውን፣ ውጽኢቱ ፍርያቱ ድማ ኣብ ንግዲ ወጻኢ ማኑፋክቸሪንግ ልዑል ኣስተዋጽኦ ከም ዝህልዎ ትጽቢት ከም ዝግበር ገሊጾም። ክልተ ተወሰኽቲ መፍረይቲ ፍልፍል ሓይሊ ኣብ ከይዲ ህንጸት ከም ዝርከቡ ብምሕባር፣ ናብ ፍርያት ዝኣተዉ ከይዲ ስራሕ መፍረይ እውን ተዓዚብናና ኢሎም። እዚ ስራሕ ጸጋ ዝተወሰኸሎም ዘቐመጥናዮም ሽቶታትን ፖሊሲታትን ኣብ ዘዐውቱ ፕሮጀክታት ትኹረት ምስ ዝገብር ስትራቴጂ ኢንቨስትመንትና ዝተጠዓዓመ እዩ ብምባል እውን ወሲኾም ገሊጾም። ኮሚሽን ሃገራዊ ዘተ ኢትዮጵያ መናእሰይ ሃገር ዝሓለፈቶ መገዲ ምስትኽኻል ጥራሕ ዘይኮነስ መጻኢ ዕድል ኣብ ከይዲ ምሕንጻጽ እውን ንጡፋት ተሳተፍቲ ክኾኑ ይግባእ ኢሉ። እቲ ኮሚሽን ግደ መናእሰይ ንዕዉት ሃገራዊ ዘተ ብዝብል ርእሲ ምስ መናእሰይ ክልል ኣምሓራ ዘካየዶ ዘተ ቀዳማይ ምዕራፍ ሎም መዓልቲ ኣብ ከተማ ባህር ዳር ጀሚሩ። ኣብቲ መድረኽ ኮሚሽነር ሃገራዊ ዘተ ኢትዮጵያ ብሌን ገብረ መድህን ከም ዝበልኦም፣ መናእሰይ ኢትዮጵያ መናእሰይ ሃገር ዝሓለፈቶ መገዲ ምስትኽኻል ጥራሕ ዘይኮነስ መጻኢ ዕድላ ኣብ ምሕንጻጽ ከይዲ እውን ንቑሕ ተሳተፍቲ ክኾኑ ኣለዎም። ቅድሚ ሕዚ ኣብ ዝነበሩ ከይድታት ኮሚሽን ሃገራዊ ዘተ መናእሰይ ከም ሓደ ክፋል ማሕበረሰብ ከም ዝተዛተፉ ኣዘኻኺረን። እዚ ተሳትፎ ንምጥንኻር እውን ዝተፈላለዩ ሓሳባት እታወታት ንምርካብ ካብ ዝተፈላለዩ ሰብ ሞያ ዝተውፃፅኡ መናእሰይ ምስታፍ ከም ዘድለየ እውን ተዛሪበን። ምስ መናእሰይ ክልል ኣምሓራ ዘካይዶ ቀዳማይ ምዕራፍ ዘተ ን4 መዓልታት ዝጸንሕ እዩ። ኣብቲ መድረኽ ኣብ ከይዲ ሃገራዊ ዘተ ግደን ተሳትፎን መናእሰይ፣ ኣብ ከይዲ እቲ ዘተ ትርጉም ዘለዎ ተሳትፎን ኣሳታፍን ንኸጉልብት ግደ ትካላት ሲቪል ማሕበረሰብን ተግባራት ካልኦት ሓሳባትን ዘተ ክግበር እዩ። ቅሪተ ኣካል ሉሲ ወይ ድማ ድንቅነሽን ሰላምን ኣብ ማእኸላይ ኤውሮጳ ኣብ ዝህልዎም ጻንሒት ንምድረ ቀደምት ኢትዮጵያ ብሓዱሽ መልክዕ ከም ዘላልዩ ሚኒስትር ቱሪዝም ሰላማዊት ካሳ ገሊጸን። ሚኒስቴር ቱሪዝም ናብ ሪፐብሊክ ቼክ ንዝኸዱ ቅሪተ ኣካላት ሉሲን ሰላምን ስነ ስርዓት ምፍናው ገይሩሎም። ኣብቲ መርሃ ግብሪ ምፍናው ሚኒስትር ቱሪዝም ሰላማዊት ካሳን ኣምባሳደር ሪፐብሊክ ቼክ ኣብ ኢትዮጵያ ሚሮስላቭ ኮሴክን ተረኺቦም። ሚኒስትር ሰላማዊት ካሳ ኣብቲ እዋን ከም ዝበልኦም፣ ኢትዮጵያ ኣብ ዓለም እትፍለጠሉ ሓደ መለለይ መበቆል ዘርኢ ወዲ ሰብ ዝርከበላ ምዃና እዩ ኢለን። እዚ ድማ ምስሊ ንምህናጽ ከምኡውን ንዓለም ንምልላይ ብርክት ዝበሉ ስራሕቲ ከም ዝተሳለጡ ሓቢረን። ሎመዓልቲ እውን ቅሪተ ኣካል ሉሲን ሰላምን ናብ ሪፐብሊክ ቼክ ከም ዝኸዳ ኣፍሊጠን። እቲ ቅሪተ ኣካል ኣብ ብሄራዊ ሙዚየም ፕራግ ንምርኢት ከም ዝቐርብ እውን ኣብሪሀን። ኣብ ዝህልዎ ጻንሒት ቅሪተ ኣካል ኢትዮጵያ ምድረ ቀዳሞት ምዃና ብሓዱሽ መልክዕ ከም ዘላልዩ ተዛሪበን። ክልቲኣዊ ሪፎርማት ንግድን ካልኦት ኩነታትን ከም ዘሳልጡ እውን ገሊጸን። ዳይሬክተር ብሄራዊ ሙዚየም ፕራግ ጀነራል ሚካኤል ሉኬሽ ብግደኦም፣ እቲ ቅሪተ ኣካል ኣብቲ ሙዚየም ንምርኢት ምቕራቦም ዓብዪ ትርጉም ኣለዎ ኢሎም። እቶም ቅሪተ ኣካል ኣብ ታሪኻዊ ቦታ ንምርኢት ከም ዝቐርቡ ብምሕባር፣ እዚ ንዝገበሩ ኣካላት እውን ኣመስጊኖም። ቅሪተ ኣካል ሉሲን ሰላምን ንምርምር ኣመጻጽኣ ዘርኢ ወዲ ሰብ ርኡይ ኣስተዋጽኦ ዘበርከተ ሓድግታት ከም ዝኾኑ እውን ወሲኾም ኣረዲኦም። ዘፈር መናእሰይ ፓርቲ ብልጽግና ኣብ ሸሞንተ ሃገራት ተኸላ ፈልሲ ከካይድ እዩ። መናእሰይ ፓርቲ ብልጽግና ኣብ ዓለም ለኸ መርሃ ግብሪ ተኸላ ፈልሲ መናእሰይ ፓኪስታን ሓዊሱ ኣብ ሸሞንተ ሃገራት ተኸላ ፈልሲ ከካይድ እዩ። ፕሬዚደንት ዘፈር ኣክሊሉ ታደሰ መበል ካልኣይ ሓምለዋይ ኣሰር ኢትዮጵያ ንህንጸት ሓምለዋይ ቁጠባ ዘለዎ ጽኑዕ ቅዋም ተካፍለሉ ኢሎም። እቲ መርሃ ግብሪ ኣብተን ሃገራት ፈልሲ ምትካል ጥራሕ እንተይኮነስ ኣብ መንጎ ትውልዲ ዝምድና ዝፈጥርን ርክብ ህዝቢ ምስ ህዝብን ዲፕሎማስያዊ ርክብን ዘጠናኽር ከም ዝኾነ ገሊጾም። ኢኒሼቲቭ ሓምለዋይ ኣሰር ቀዳማይ ሚኒስትር ኣብይ ኣሕመድ ልምዲ ንምክፋል ዝዓለመ መርሃ ግብሪ ከም ዝኾነ እውን ተዛሪቦም። እቲ ጉጅለ ልኡኽ ሃገር ቦቆል ፈልስታት ብምሓዝ ናብ ፓኪስታን ከም ዝጓዓዝ ገሊጾም። ወረቐት ኣልቦ ግልጋሎት ንምሃብ ዘኽእል ቴክኖሎጂ ተመሪቑ። ሚኒስቴር ኢኖቬሽንን ቴክኖሎጂን ዘማዕበሎ ወረቐት ኣልቦ ግልጋሎት ንምሃብ ዘኽእል ቴክኖሎጂ ሎሚ ዕላዊ ተገይሩ። ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ኣብቲ እዋን ከም ዝበልዎ፣ እቲ ቴክኖሎጂ ኣዋህባ ግልጋሎት መንግስቲ ብዝበለጸ ስሉጥን ተበጻሕነት ኣብ ምግባር ልዑል ግደ ይህልዎ። ኣብዚ ሕዚ እዋን እቲ ቴክኖሎጂ ኣብ ባይቶ ወከልቲ ህዝቢ፣ ሚኒስቴር ኢኖቬሽንን ቴክኖሎጂን ከምኡ እውን ሚኒስቴር ፕላንን ልምዓትን ተግባራዊ እናኾነ ይርከብ ኢሎም። ኣብ ቀጻሊ ናብ ካልኦት ትካላትን ክልላትን ናይ ምስፍሕፋሕ ስራሕ ተጠናኺሩ ከም ዝቕጽል እቶም ሚኒስትር ኣገንዚቦም። ኮሚሽነር ኮሚሽን ሲቪል ሰርቪስ ዶክተር መኩሪያ ሃይለ ብወገኖም፣ እቲ ቴክኖሎጂ ብኮሚሽን ዝካየድ ዘሎ ስራሕቲ ሪፎርም ኣብ ምትግባር ሓጋዚ ምዃኑ ተዛሪቦም። እቲ ቴክኖሎጂ ዲጂታል ኢትዮጵያ ጋህዲ ንምግባር ዝተጀመረ ጻዕሪ ዓብዪ ዓቕሚ ከም ዝፈጥር ተሓቢሩ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ብመንግስቲ ክልል ሃረሪን ተሳትፎ ውልቀ ሰባትን ንዓና ዝተገበረልና ንኻልኦት እውን ተበጻሒ ክግበር ባህግና እዩ ክብሉ ተጠቀምቲ መንበሪ ኣባይቲ ሰናይ ተግባር ከተማ ሃረር ገሊጾም። ዩኒቨርሲቲ ሃሮማያ ዝዓመሞ ተግባራት ሰናይ ተግባር እዋን ክረምቲ ሙሉእነት ክህልዎምን ኣስፊሕኻ ንምትግባርን ትልሚ ከም ዘለዎ ኣፍሊጡ እዩ። መርሃ ሰላም መረሳ ተወሳኺ ኣለዎ። ኣብ ዝሓለፈ ዓመት 2016 2017 ዓመተ ምህረት 129 ስድራ ንዝሓቕፉ 35 ስድራታት 35 ገዛውቲ ምስ መዳርግቲ ብምትሕብባር ክልሎም ንጽጉማት ከም ዝመሓላለፈ ሓላፊ ቤት ጽሕፈት ሰራሕተኛን ማሕበራዊ ጉዳይን ክልል ሃረሪ ኣይተ ኣብይ ኣበበ ይገልጹ። ሓለቓ 10 ሓሰን ንምንባር ምቹ ተገይሩ ዝተሃነጸሎም ገዛ ብ1929 ዓመተ ምህረት ኣብ እዋን ጣልያን ዝተሃንጸን ሽሙ እውን እንዳ ድኻ ወይ ከዓ ድሃ ቤት ምንባሩ ዘኪሮም፣ ሕዚ ዝርከብሉ መንደር ፍቕርን ሰላምን ዝመስመይኡ ኣብ ዝቐደመ እዋን ንምንባር ምቹው ዘይኮነን ኣብ ህይወት ሰብ እውን ሓደጋ ኣብፂሑ ምንባሩ የዘንትዉ እሞ ንዓዓቶም ዝተገበረ ንኻልኦት እውን ክግበር መጸዋዕታ የቕርቡ። ስራ በ3 ወር እስከ 4 ወር ባለው ጊዜ ነው የተሰራው። እቲ ስራሕ ካብ 3 ክሳብ 4 ወርሒ ብዘይዘልል ግዜ እዩ ተሰሪሑ። የቐንየልና። ኮይኑ ግን ብኣና ድዩ ዘብቅዕ ዝብል ሕቶ ሕቶና እዩ። ንዓና ዝበጽሐ ዘይበጽሖም ኣለዉ። ርኢኹም እንተኾይንኩም ቆርቆሮ ሓጺሮም ዝነብሩ ኣለዉ። ኣብ ካልኦት ክልላት ብሃገር በቆል ትካላት ዝተፈላለዩ ገዛውቲ ንጽጉማት ይህነጹ እዮም። እዚ ተግባር ኣብ ሃረር እውን ባይታ ተትትሕት፣ ቤት ጽሕፈት ማሕበራዊ ጉዳይ ተተሓገዘ። ብግብረ ሰናይ ትካላት ናይ እንርከበሉ ስፍራ ነበርቲ ካብ ልመና ንምውፃእ ብስታርታፕ ካብ 2000 ዓመተ ምህረት ኢትዮጵያ ኣትሒዙ ጻዕሪ ይግበር ምንባሩ ዘዘኻኽራ ዳይሬክተር ዳይሬክቶሬት ኮሚኒኬሽን ቤት ጽሕፈት ሰራሕተኛን ማሕበራዊ ጉዳይን ክልል ሃረሪ እታገኘሁ መንግስቴ፣ ኩሉ ናይ ዓቕሙ ደገፍ ምግባር ተኽኢሉ ሰባት ዝተመዓራረየ ጉዕዞ ክህልዎም ከም ዝኽእልን እንርከበሉ ከባቢ መርኣያ እዩ ይብላ። እንግዲህ ሰዎች እድሉ ከተሰጣቸው፣ ስራ እንዲሰሩ ከተመቻቸላቸው የማይለወጡበት ምንም ምክንያት የለምና። ሰባት ዕድል ተተዋሂብዎም ኣብ ስራሕ ክነጥፉ ኩነታት ጥጡሕ እንተተገይርሎም ዘይቕየርሉ ዝኾነ ይኹን ምኽንያት የለን። እንነብረሉ ምስሊ ናብራ ፍሉጥ እዩ። ኣብ መንጎ ሃፍታምን ድኻን ሰፊሕ ኣፈላላይ ኣሎ። ነዚ በብዝከኣሎ ኩሉ ንምድጋፍ ተንቀሳቒሱ ሰባት ናብ ዝተመዓራረየ ጸፍሒ ምምጻእ ይከኣል እዩ። እዚ ተግባር ርኡይ ኣብነት እዩ። 103 ሚልዮን ብር ዝጽጋዕ ን14 ዝተነጸሩ ከባቢታት ሰናይ ተበግሶ ተኣኻኺብና ናብ ተግባር ክንሰግር ተሊምና ካብ ትልምና ንላዕሊ ናብ 127 ሚልዮን ዝበጽሕ ረኺብና ናብ ስራሕ ኣቲና ካብ 152 ዝኾኑ ገዛውቲ ጽጉማት 87 ዝኾኑ ከም ብሓድሽ ሰሪሕና ነቶም ካልኦት ናይ ሕድሳት ስራሕ ወጊናሎም ኢና ዝብሉ ሓላፊ ቢሮ ሰራሕተኛን ማሕበራዊ ጉዳይን ኣይተ ኣብይ ዝጎድልዎ ነገራት ንምምላእ ጻዕሪ ክንገብር ኢና ይብሉ። ግን አሁንም የተወሰነ የሚጎድሉት ነገሮች አሉ። ሕዚ እውን ዝጎድልዎ ነገራት ኣሎ። ሓበራዊ ቤት ሽቓቕን መሕጸብን ኣለዎም። እኹል እዩ ምባል ግና ኣየደፍርን። ብመዳይ ምስሊ ከባቢ እውን ከምቲ ዝረአ ሓጹራት ብቆርቆሮ ዝተሓጸሩ እዮም። ነዚ ንምስትኽኻል ክንሰርሕ ኢና። ኣብዚ ንጥፈትና ሰብ ሃፍቲ ኣብቲ ክልል ዝንቀሳቐሱ ትካላት ክተሓባበሩና ደጊምና ንጽውዕ። ኣብ ሰናይ ተግባር እዋን ክረምቲ ከም ዩኒቨርሲቲ ምንጣፍ ካብ ንጅምር 4 ዓመት ጌርና ዝብሉ በዓል ሞያ ዳይሬክቶሬት ትእስስር ማሕበረሰብን ኢንዱስትሪን ዩኒቨርሲቲ ሃረማያ ኣይተ ኣየለ ሸዋንግዛው ኣብ ዝተነጸረ ክሊ ግዘ ሓደ ሓደ በብዓመቱ እንዳሃነጽና ጸኒሕና ኣብ ሎሚ ዓመት ክልተ ገዛ ንተገልገልቲ ሃኒጽና ኣብ ኸይዲ ርኽክብ ንርከብ ይብሉ። በዚህ ዓመት ደግሞ እንግዲህ ኣብ ዝሓዝናዮ ዓመት ድማ ኣብዚ ንርከበሉ ዘለና ቦታ ንጽጉማት ዝተሃነጹ ክልተ ገዛውቲ ኣለዉ። ከምቲ ዝረአ ህንጸቶም ተዛዚሙ እዩ። ኣብ ከይዲ ምርኽኻብ ኢና ዘለና። ብዝተገበረለን ደገፍ ሕጉስቲ ምዃነን ዝገልጻ ተረባሒት እቲ ዕድል ነባሪት ከተማ ሃሮማያ እቲ ስራሕ ሙሉእ ክኾን ዝተረፍዎ ህንጸታት ክዛዘም ጻውዒት የቕርባ። ቤቱ በጣም ሰሩ፣ ቆንጆ ነው። እቲ ገዛ ብጽቡቕ እዮም ሃኒጸምዎ። ዝተርፎ ነገር ግን ኣሎ። ጥዕና ኣእምሮ ዝጎድሎም ኣብዚ ከባቢ ጸገም ይፈጥሩ እዮም። ከምቲ ትርእይዎ ዘለኹም ሓጹር የብሉን። እንዳ ድኻትም ስለ ዝኾነ ድማ ተባዕታይ ብዘይምህላው ስግኣት ይስምዐኒ እምበር ብኻልእ ሕጉስቲ እየ። ዝተረፉ ጠለባት ንምምላእ ዩኒቨርሲቲ ሃሮማያ ምድላዋት ከም ዘለዎ ካብቲ ዩኒቨርሲቲ ዝረኸብናዮ ሓበሬታ የመላኽት። ኢትዮጵያ ኣብ ልምዓት ሓምለዋይ ኣሰርን ምክልኻል ለውጢ ኩነታት ኣየርን ትወግኖ ዘላ ስራሕቲ ብማሕበረሰብ ዓለም ናእዳ ይረክብ ምህላው ተሓቢሩ። ኢትዮጵያ ኣብዚ ቅነ ዝወገነቶም ዝተፈላለዩ ዲፕሎማስያውን ቁጠባውን ርክባት ዝድህስስ ትሕዝቶ ኣብርሃም ፍስሃ ከቕርበልናዮ፣ ተኸታቲልና ንመለስ። ኢትዮጵያ ኣብ ልምዓት ሓምለዋይ ኣሰር እትውግኖ ዘላ ስራሕቲ ብማሕበረሰብ ዓለም ኣድናቖት ካብ ምርካቡ ብተወሳኺ ናብ ኢትዮጵያ ብምምጻእ ልምዲ እንትካፈሉ ምርኣይ ልሙድ ኮይኑ ኣሎ። We have a lot of collaborations between China and Ethiopia. ኣብ መንጎ ቻይናን ኢትዮጵያን ብዙሓት ምትሕብባራት ኣለውና። በዚ ድማ ብጣዕሚ ሕጉሳት ኢና። ብፍላይ ኣካል እዚ መርሃ ግብሪ ሓምለዋይ ኣሰር ብምዃንና። እዚ ሓበራዊ ጻዕሪ ማሕበረሰብ ዓለም ብምዃኑ ኣብ ምክልኻል ለውጢ ከባቢ ኣየር ንቐጻሊ ወለዶ ብምሕሳብ ኩሉ ግደኡ ክዋጻእ ኣለዎ ኢለ ዝሓስብ። Plant a tree. It will be there for your children, for your grandchildren. ንደቅኹምን ንደቂ ደቅኹምን ፈልሲ ትተኽሉ ኣለኹም። ነዚ ሪኦም ደቅኹም ከም ዘድንቑኹም ይኣምን። ምኽንያቱ እዚ ስራሕ ንደቂ ሰባት ኣዝዩ ጠቓሚ እዩ። ነዚ ድማ ኢድኩም ኣርሲሕኹም ንጽባሕ ትተኽሉ ኣለኹም። 因为埃塞的每一年都有一个植树节。 ኣብ ኢትዮጵያ ኣብ ሕድሕድ ዓመት ምትካል ፈልሲ ኣብ ሓንቲ ጸሓይ ይካየድ እዩ። ንሕና ካብ ፍሉይ ቁጠባ ዞባ ሁዋጂያን ኢና መጺና። በብዓመቱ ሁጃን ምስ ኢትዮጵያ ብምትሕብባር ተኽሊ ንምትካል ትልሚ ኣለዋ። ብኻልእ ዜና፣ ኢትዮጵያ ኣብ ወርሒ መስከረም እተመርቆ ዓብዪ ግድብ ህዳሰ ኢትዮጵያ ንውልቀ ኢንቨስትመንት ዓንዲ ሕቆ እዩ ክብሉ ሚኒስትር ማይን ኤነርጂን ሃብታሙ ኢተፋ ገሊጾም። እቶም ሚኒስትር ኣብ ደቡብ ኣፍሪካ ኬፕ ታውን ይካየድ ኣብ ዘሎ ጉባኤ ኢንቨስትመንት ማይ ኣፍሪካ ኣብ ዘተ ፓናል ላዕለዎት ሚኒስትራት ብዛዕባ ፕሮጀክት ዓብዪ ግድብ ህዳሰ ኢትዮጵያ መብርሂ ሂቦም። እቶም ሚኒስትር ኣብቲ መድረኽ ኢትዮጵያ ትዛዝሞ ዘላ ግድብ ህዳሰ ኢትዮጵያ ጠሚቶም እቲ ፕሮጀክት ፋይናንስ ብዛዕባ ዝተገበረሉ ኩነታት ተመክሮኣ ንኻልኦት ሃገራት ከተካፍል ሓቲቶም። ብመሰረት እዚ እቲ ፕሮጀክት ብዝነበሩ መንግስታት ንክጅመር ኢትዮጵያ ዓለም ለኸ ትካላት ፋይናንስ ደገፍ ፋይናንስን ልቓሕን ሓቲታ ምርካብ ብዘይምኽኣላ ቀጻሊ ትውልዲ ከም ዝሃንጾ ብምእማን ናይ ሎሚ ትውልዲ ትጽቢት ንክግበረሉ ተገዲዱ እዩ ኢሎም። እቲ ግድብ ብቐንዱ ብዓቕሚ መንግስቲ ከምኡ እውን ኣብ ውሽጢ ዓድን ወጻእን ብዝርከቡ ኢትዮጵያውያን ዲያስፖራ ኣባላት ብቐጥታ ተሳትፎ ዝተሃነጸ ናይ ኣፍሪካ ኩርዓትን ፕሮጀክት ኣማራጺ ሓይልን ከም ዝኾነ ኣረዲኦም። ብኻልእ ገጽ፣ ኢትዮጵያ ኣብ ማዕቐፍ ብሪክስ ዝተረኸበ ጽቡቕ ኣጋጣሚ ብምጥቃም ምስ ብራዚል ዘሎ ቁጠባውን ንግዳውን ምትሕብባር ንምጥንኻር እናተሰርሐ ይርከብ ክብሉ ኣምባሳደር ኢትዮጵያ ኣብ ብራዚል ልኡል ሰገድ ታደሰ ኣብዚ ቅነ ተዛሪቦም። ኢትዮጵያን ብራዚልን ኣብ ንግዲ፣ ኢንቨስትመንት፣ ቱሪዝምን ስግግር ቴክኖሎጂን ዘለወን ምትሕብባር ንምጥንኻር ዝሕግዝ ካብ ክልቲአን ሃገራት ብዙሓት ኩባንያታት ፎረም ቢዝነስን ቱሪዝምን ኢትዮ ብራዚል ካብ 16 መስከረም 2018 ዓመተ ምህረት ጀሚሩ ኣብ ሳኦ ፓውሎ ክሳለጥ እዩ። ኣምባሳደር ልኡል ሰገድ እቲ ፎረም ምስ ብሪክስ ኣባላትን መሓዙት ሃገራት ዘለዋ ኢኮኖሚያዊ ምትእስሳር ንምዕባይ ኣብ እትገብሮ ዘላ ጻዕሪ ዝሕግዝ ምዃኑ ብምሕባር፣ ምትሕብባር ደቡብ ደቡብ ንምጥንኻር እትገብሮ ጻዕሪ ኣብ ምድጋፍ እጃሙ ክዋጻእ ኢሎም። ኣብቲ ፎረም ኣብ ዓውዲ ሕርሻ፣ ኢንዱስትሪ፣ መዓድን፣ ቱሪዝምን ኢንፎርሜሽንን ቴክኖሎጂን ዝተዋፈሩ ሰብ ሃፍቲ ብራዚልን ኩባንያታትን ከም ዝሳተፉ ተሓቢሩ። ኢትዮጵያ ምስ ጎረባብቲ ሃገራት ዘለዋ ዲፕሎማሲያውን ቁጠባውን ርክብ ካብ ካልእ እዋን ብዝበለጸ ኣበርቲዓ እናሰርሐት ትርከብ። ብፍላይ ምስ በሪ ባሕሪ ተተሓሒዙ ኢትዮጵያ ዝተረጋግዐ ቁጠባ ብምህናጽ ምስ ጎረባብቲ ሃገራት ብሰላም ሓቢርካ ምዕባይ ናይ ኩሉ ግዜ ድሌታ ከም ዝኾነ ሰብ ሞያ እቲ ዓውዲ ይገልጹ። ከቀይ ባህር አካባቢ ካሉት ሀገሮች ጋር ያለን ታሪካዊ ግንኙነት በጣም ምስ ሃገራት ከባቢ ቀይሕ ባሕሪ ዘለና ታሪኻዊ ርክብ ኣዝዩ ነዊሕ፣ ምምስሳላት ባህልን ቋንቋን ኣሎ። ኣብዚ ከባቢ ዘለዉ ጸገማት ንኢትዮጵያ ዝምልከቱ እዮም። ቁጠባዊ ጸገም፣ ጽዕንቶ ለውጢ ኩነታት ኣየር፣ ጸገም ድሕንነትን ፍልሰትን ዝኣመሰሉ ጸገማት ኣለዉ። ነዞም ጸገማት እዚኦም ንምፍታሕ ኣብ ዝግበር ጻዕሪ ግደ ኢትዮጵያ ኣዝዩ ወሳኒ እዩ። ዋላ ንኢትዮጵያ ጥራሕ ኣይኮነ፣ ዋላ ንኤርትራውያን እውን ሰላም ክመጽእ ኣብዚ ዓዲ፣ ምስ ኢትዮጵያውያን እውን ሓቢሮም ክነግዱ፣ ክዓብዩ፣ ብኢኮኖሚ ክተኣሳሰሩ እንተኾይኖም፣ እዚ ፍትሓዊ ሕቶ ብኣግባቡ ርእይዎ ኣሎ ኢለ ይሓስብ ኣነ። ስለዚ ክልቲኤን ሃገራት ዝጠቓቐማሉ፣ ንክልቲኤን ሃገራት ብዝረብሕ መንገዲ ምፍታሕ ይከኣል እዩ ኢለ ይኣምን። በጂኦግራፊካል ፖዚሽናችንም፣ በህዝብ ብዛታችንም፣ በታሪካችንም። ብጂኦግራፊያዊ ኣቀማምጣናን ብበዝሒ ህዝብን ብታሪኽናን በሪ ባሕሪ ክንረክብ ይግባኣና እዩ። ብዙይ ዝኾነ ክፍፍል መላእ ኢትዮጵያውያን ኣብዚ ኣጀንዳ እዙይ ብሓባር ክሰርሑ ኣለዎም። ኣብ መወዳእታ ዜና ወጻኢ። ፕሬዚደንት ትራምፕ ምስ ሩስያ መዘንኦም ንምዝታይ ናብ ኣላስካ ኣምሪሖም። ፕሬዚደንት ኣሜሪካ ዶናልድ ትራምፕ ኣብ ጉዳይ ኲናት ሩስያን ዩክሬንን ምስ ፕሬዚደንት ሩስያ ቭላድሚር ፑቲን ንምዝታይ ናብ ግዝኣት ኣላስካ ኣምሪሖም። ክልቲኦም መራሕቲ ሎም ምሸት ፊት ንፊት ብምርኻብ ከም ዝዝትዩ ትጽቢት ይግበር። ቅድሚ እቲ ዘተ ኣላስካ ዝኣተዉ ሚኒስትር ጉዳያት ወጻኢ ሩስያ ሴርጌይ ላቭሮቭ ኣብ ዝሃብዎ መግለጺ፣ ሃገሮም ኣሜሪካ ብቐሊሉ ትርድኦ ግልጺ ናይ ድርድር ሓሳብ ሒዛ ክትቐርብ እያ ኢሎም። ፍሉይ ልኡኽ ፕሬዚደንት ትራምፕ ስቲቭ ዊትኮፍ ናብ ሞስኮ ኣብ ዘምርሕሉ እዋን ተስፋ ዝህብ ዘተ ገይርና ኢና ዝበሉ እቶም ሚኒስትር ጉዳያት ወጻኢ፣ ኣብ መንጎ ክልቲኦም ፕሬዚደንታት ዝግበር ዘተ ንኹሉ ወገን ተዓዋቲ ዝገብር ከም ዝኸውን ዘለዎም እምነት ገሊጾም። ፕሬዚደንት ኣሜሪካ ዶናልድ ትራምፕ ምስ ቭላድሚር ፑቲን ዝህልዎም ዘተ ዘይምስኻዕ ዕድሉ 25 ሚእታዊ ኢሎም። ኣብ ጦር ሰፈር ኣልመንደርፍ ሪቻርድሰን ኣንክሬጅ ኣብ ውሽጢ ኣላስካ ሎሚ ዝራኸቡ እቶም መራሕቲ ብርክት ዝበሉ ዓለም ለኻዊ ጉዳያት ከልዕሉ እዮም ተባሂሉ ትጽቢት ይግበር። ብፍላይ ድማ ምዝዛም ኲናት ሩስያ ዩክሬን ቁልፊ ኣጀንዳታት ፑቲንን ትራምፕን እዮም። ትራምፕ ምስ ሬድዮ ፎክስ ኒውስ ኣብ ዝገበርዎ ቃለ መሕትት እቲ ዘተ ዘይክሳኻዕ ይኽእል ዶ ዝብል ሕቶ እንትለዓለሎም፣ እወ ዘይምስኻዕ ዕድሉ 25 ሚእታዊ እዩ ክብሉ መሊሶም። እቲ ኣኼባ መበል ካልኣይ ዙርያ ኣኼባ ዘመቻቹ ምዃኑ ዝኣመኑሉ ትራምፕ ዝተፈላለዩ ርእይቶታት ኣቐዲሞም ኣብ ምሃብ ከም ዘለዉ ይግለጽ። እቲ ዘተ ኣብ መንጎ ፕሬዚደንት ቭላድሚር ፑቲንን ፕሬዚደንት ዩክሬን ቮሎዲሚር ዜሌንስኪን ካሊእ ዙር ድርድር ንምፍጣር በሪ ከም ዝኸፍት ዋይት ሃውስ ይገልጽ። ኣብ ናይ ሎም መዓልቲ ዘተ ፕሬዚደንታት ክልቲአን ሃገራት፣ ሚኒስትራት ጉዳያት ወጻኢ ክልቲአን ሃገራትን ካልኦት ዲፕሎማሰኛታትን ከም ዝርከቡ ሲኤንኤንን ኣርቲን ጸብጺበን። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምንቅስቓስ ስራሕቲ ልምዓት ንምዕዛብ ናብ ክልል ሲዳማ ኣምሪሖም። ብመንግስቲ ክልል ሃረሪን ተሳትፎ ውልቀ ሰባትን ንዓና ዝተገበረልና ንኻልኦት እውን ተበጻሒ ክግበር ባህግና እዩ ክብሉ ተጠቀምቲ ገሊጾም። ፕሬዚደንት ትራምፕ ምስ ሩስያ መዘንኦም ንምዝታይ ናብ ኣላስካ ኣምሪሖም። ክቡራት ተመልከትቲ፣ ንሎሚ ዕለተ ዓርቢ 9 ነሓሰ 2017 ዓመተ ምህረት ምሸት ሰዓት 1 ናባኹም ዝበልናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ሰላም ንክትኾኑ ትምኒትና እዩ።